በቲ ቃል እናሓሰብና እስከ ክንጽሊ ኢና እሞ፣ ሕልፍ ሕልፍ ኢለ ካብ ዘኍልቍ ምዕራፍ 13ን 14ን ከንብበልኩም እየ። ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህድኦ፣ ኣጸቢቕና ንኽእላ ኢና እሞ፣ ንደይብ ደኣ ነታ ምድሪ ንውረሳ ድማ በለ። እቶም ምስኡ ዝድይቦም ዝነበሩ ሰባት ግና፣ ንሱ ኻባና ዝሕይል እዩ እሞ፣ ናብቲ ህዝቢ እቲ ክንድይብ ኣይንኽእልን ኢና በሉ። ብዛዕባ እታ ዝተሰለይዋ ምድሪ ኸኣ ንደቂ እስራኤል ከምዚ ኢሎም ክፉእ ነገር ኣውረዩሎም። እታ ክንስልያ ዝሓለፍናያ ምድሪ፣ ንሳ ነቶም ዝነብርዋ እትውሕጥ ምድሪ እያ። እቶም ኣብኣ ዝረኣናዮም ኩሎም ህዝቢ ኸኣ ነዋሕቲ እዮም። ኣብኣ ድማ ካብ ንጉዓት ዓሌት ንጉዓት ደቂ ዓናቅ ርኤና። ንሕና ኣብ ዓይንና ከም ኣንበጣ ኮንና፣ ኣብ ኣዒንቶም ከኣ ከምኡ ነበርና። ብዘለዉ እቶም ኣኼባ ድማ ቃሎም ዓው ኣቢሎም ጨርሑ። እቲ ህዝቢ ኸኣ በታ ለይቲ እቲኣ ክበኪ ሓደረ። ኩሎም ደቂ እስራኤል ድማ ኣብ ሙሴን ኣብ ኣሮንን ኣጉረምረሙ። ብዘሎ እቲ ኣኼባ ኸኣ በሎም፣ ኣብ ምድሪ ግብጺ ከም ሞትናስ ወይ ኣብ በረኻ እዚ ከም ሞትናስ፣ ኣብዚ በረኻ እዚ ከም ሞትናስ መን ምሃበና? ንሕና ብሴፍ ክንወድቕ፣ ኣንስትናን ደቅናን ከኣ ክማረኹ፣ ንምንታይ እግዚኣብሄር ናብዛ ምድሪ እዚኣ ኣእተወና? ናብ ግብጺ እንተ ንምለስ ዶ ግዳ ኣይምሐሸናን? ንሓድሕዶም ከኣ ሓለቓ ግዳ ንሽም እሞ ናብ ግብጺ ንመለስ ተባሃሃሉ። ሽዑ ሙሴን ኣሮንን ኣብ ቅድሚ ብዘላታ ማሕበር ኣኼባ ደቂ እስራኤል ብገጾም ተደፍኡ። እስከ ንጸሊ እሞ፣ ጎይታ እስከ ካብዚ ንሎማዓንቲ ንዓይን ንዓኹምን ዝኸውን ሓንቲ ቃል ክዛረበና እሞ ክንወጽእ፣ የዒንትና እስከ ናብቲ ኩሉ ዝኽእል ልብን ኮላሊትን ዝምርምር እግዚኣብሄር እናጠመትና፣ እግዚኣብሄር ሎሚ ምሸት ንዓይ ዝኸውን ቃል ተዛረበኒ እስከ ንበሎ። ሎሚ ምሸት ንዓይ ዝኸውን ተዛረበኒ እስከ ንበሎ። ንዓይ ዝኸውን ተዛረበኒ። እግዚኣብሄር ይዛረብ እዩ። ሰብ ኣይዛረበና፣ እግዚኣብሄር ይዛረበና። እግዚኣብሄር ክዛረብ ከሎ ከዓ ጉድልና እዩ ዝምልእ፣ ድኻምና እዩ ዝሽፍን። ስለዚ እዚ ብርቱዕ ኣምላኽ እግዚኣብሄር ክዛረበና እስከ፣ እዚ ተዛሪቡ ዘስምዕ እግዚኣብሄር፣ ከምቲ ቃል ኣምላኽ ዝብለና፣ ኣንበሳ ነቂኡ መን እዩ ዘይፈርህ ኢልዎ። እግዚኣብሄር ተዛሪቡኸ መን እዩ ዘይንበ? እስኪ እግዚኣብሄር ክዛረብ ከሎ ዘፍርሕ እዩ፣ ዘስምዕ እዩ ኣምላኽ እዩ። እና ሎሚ ምሸት እስከ እግዚኣብሄር ክዛረበና እስከ የዒንትና እስከ ናብኡ ክንገብር ኢና። የዒንትና ናባኻ ንገብር ኣለና ኦ እግዚኣብሄር። የዒንቲ ነፍሲ ወከፍና እግዚኣብሄር ናባኻ ይጥምት ኣለዋ። ተስፋና ንስኻ ኢኻ። ቃልካ ክትልእኸልና እግዚኣብሄር፣ ካብ ርሑቕ ካብ ቀረባ ተኣኪብና ዘለና ካባኻ ክንጸናናዕ፣ ካባኻ ሓይሊ ክንቅበል፣ ካባኻ ፈውሲ፣ ካባኻ ምብርታዕ፣ ካባኻ ምትንሳእ ክኾነልና፣ ሎሚ ምሸት እግዚኣብሄር ሓድሽ ነገር ንዓና ክትዛረበና፣ ንልብና ዝኸውን ቃል ክትዛረበና ንጽሊ ኣሎና። እግዚኣብሄር ጎድልና ትፈልጦ ኢኻ፣ ድኻምና ትፈልጦ ኢኻ። እግዚኣብሄር ሕማምና ትፈልጦ ኢኻ፣ መውደቕትና ትፈልጦ ኢኻ፣ መስበርትና ትፈልጦ ኢኻ። ስለዚ ድማ መስበርትና ክዝንን እግዚኣብሄር፣ ድኻምና ከተበርትዕ፣ ሕማምና ክትፍውስ፣ ጎደለና ክትምልእ ቃልካ ለኣኮ። ቃሉ ልኢኹ ፈወሶም ከም እተባህለ፣ ካብ ጉድጓድ ጥፍኣቶም ኣናገፎም ከም ዝተባህለ፣ ሎሚ ምሸት ብየሱስ ክርስቶስ ስም ንቃልካ ንጸባበዮ ኣለና። እቲ ካብ ጎዳጉድና ከውጽኣና ዝኽእል ቃልካ ሎሚ ምሸት ኣብ ማእከልና ኣፍስሶ። ከበርትዓናን ከተንስኣናን እግዚኣብሄር፣ ከውጽኣናን ዝኽእል ቃልካ ለኣኸልና። እግዚኣብሄር ንስኻ ከም ቃልካ ኢኻ። እግዚኣብሄር ንስኻ ሓለፋ ስምካ ዘዕበኻዮ ቃልካ ሎሚ ምሸት ኣብ ማእከልና ክፈስስ እሞ እግዚኣብሄር ተስፋና ክበርህ፣ ክንወጽእ ከለና እግዚኣብሄር ንብዙሓት ንምትንሳእ ክንከውን ርድኣና። ስለዚ ምሸት ተመስገን፣ ስለ ነፍሲ ወከፍና ተመስገን፣ ስለዚ ቦታ ተመስገን። ክብሪ ዝግባኣካ በይንኻ ኢኻ፣ ክብሪ ንህበካ በተፍቅሮ ወድኻ ስም የሱስ፣ ኣሜን። ንጎይታ ክብሪ ንሃቦ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣብ ማእኸልና እግዚኣብሔር ይመስገን። ሎማዓንቲ እንመሃሮ ምናልባት ክምህሮ ሓሲበ የነበርኩ ኣይኮንኩን፣ ግን ኣምላኽ ዝሓሰቦ እግዚኣብሔር ዝፈቐዶ ስለ ዝኾነ፣ ዝሓለፈ እዋን ሓውና ኣገልጋሊ ሻሎም ዝጀመሮ ንእሽተይ ትምህርቲ ንዕኡ ከም ክውስኸሉ እየ። ካልእ ትምህርቲ እየ ከምፅእ ሓሲበ እሞ፣ ግን ምስኡ ዝኸይድ ትምህርቲ ክንመሃር ኢና። ምናልባት ሎማዓንቲ እንመሃሮ ከምቲ ናይ ብቐዳማይ ምስኡ ኣላጊበ እናላገብና ኢና ንነድቕ። ክብሪ ንኣምላኽ ይኹን። እና ጻድቕ ግና ብእምነት ይነብር ዝብል ቃል እየ ክንመሃር። ምናልባት ከም ፍቓድ ኣምላኽ ካልእ ትምህርቲ ኣሎ ኣብ ልበይ እግዚኣብሔር ዘቐመጦ ሓድሽ ኣርእስቲ ክንመሃር ኢና። ሎማዓንቲ ግን በዚ ርእሲ እዚ ክቕጽል እየ። እምበኣር ክርስትና ከም ንፈልጦ ኣብ ዓለም ምንባር እንታይ ኢልዎ ቃል ኣምላኽ? ኣብ ዓለም ምንባር ሰልፊ እዩ ኢልዎ። ኣብ ዓለም ምንባር ውግእ እዩ። ኣብ ዓለም ምንባር ከቢድ እዩ። ብፍላይ ዘለናዮ ዘመን እንሰምዖ እንርእዮ ኣብ ከባቢና፣ ኣብ ጎረባብትና፣ ኣብ ኩሉ ነገር እንርእዮ ዘፍርህ ጥራይ እዩ። ዘተባብዓና ነገር ብዙሕ ኣይረአን እዩ። መብዛሕትኡ ነገራት እንሪኦ ዘፍርህ፣ ዘሰንብድ እና ተስፋ ዘቑርጽ ዝመስል ኢና ንርኢ። ናይ ሓቂ ድማ እዩ። ብፍላይ ዘለናዮ ዘመን ሰላም ዝበሃል ዘይብሉ፣ ዝረገጽካዮ መሬት እኳ ከይጠልመካ ዘፍርህ እና ብዙሕ ክፍኣት ዝመልኦ ዘመን ንነብር ኣለና። ኣብዚ ዘመን እዚ ግን ኣነ ንስኻትኩምን ከም ናይ እግዚኣብሔር ሰባት ብእምነት ክንነብር ጥራይ እዩ ምርጫና። ምናልባት እምነት ክንብል ከለና ኣብዚ ከቢድ ዘመን፣ ኣብዚ ብርቱዕ ዘመን፣ ኣብ ዘፍርህ ዘመን፣ ኣብ ዘፍርህ ዘመን ብትብዓት፣ ኣብ ከቢድ ዘመን ቀሊል ዝኾነ ህይወት ወይ ድማ ብዘይ ገለ ከቢድ ኣተሓሳስባ ወይ ድማ ገለ ከይከበደና ክንነብር ክርስትያን ብእምነት ክነብር ይግብኦ። እምበኣር ብእምነት ምንባር ማለት ገለ ካብቲ ኣብ መጽሓፍ ቅዱስና ዘሎ ሓንቲ ጥቕሲ ጥራይ ካብ ዕብራውያን ሓንቲ እሞ 11:1 ዘላ፣ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ድማ ምርዳእ እያ ትብል። እምበኣር ንእምነት ዲፋይን ገብራ ከሎ፣ ኢንፋክት ክጅምር ከሎ እምነት ግና እዩ ዝብል። ሕጂ ግና ኢሉ እምነት ትብል እና ናይ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ከዓ ምርዳእ እያ ክብል ከሎ፣ እምበኣርሲ ኢሉ ቀጺሉ ድማ እምነት ካብ ምስማዓ ኢሉ ሮሜ ድማ ምስማዕ እውን ካብ ቃል ክርስቶስ ኢሉ። እምበኣር ክልተ ነገር ሎማዓንቲ ከትሕዘኩም ክፍትን። መጀመርያ ክርስትና ዝከኣል ብእምነት እዩ። ኣብ ክርስትና ክንኣቱ ከለና ብእምነት ኢና ጀሚርናዮ ጉዕዞና። ክርስትያን ዝኽወን ብእምነት ጥራይ እዩ። ዝጅመር ብእምነት እዩ፣ ዝውዳእ ከዓ ብእምነት እዩ፣ ኩሉ ሻዕ ዝንበር ከዓ ብእምነት እዩ። እምበኣር መጽሓፍ ቅዱስ እምነት ክብል ከሎ እምነት ተስፋ ማለት ኣይኮነን። ተስፋ ኣለና ኣይኮንኩን ዝብል ዘለኹ፣ ብርግጽ ተስፋ ኣለና፣ ኣብ ሰማያት ሃገር ኣላትና። እምነት ክብል ከለኹ ግን ሎማዓንቲ ሕጂ ክንነብረሉ ንኽእል ኢና። እምነት ማለት ሕጂ እያ ማለት እዩ ቃል ኣምላኽ። እምነት ግና ሕጂ ግና እምነት ስለ ዝብል ኣብቲ እንግሊዝኛ ብፍላይ "But now faith is" ዝብል ወይ ድማ እምነት ሕጂ እያ። እምነት ጽባሕ ኣይኮነትን። እምነት ዝመጽእ ዘሎ ሰሙን ኣይኮነትን። እምነት ተስፋ ኣይኮነትን። ኣብ መንጎ እምነትን ተስፋን ዘሎ ፍልልይ፣ ተስፋ ኣብ ቅድሜኻ ሓደ መዓልቲ ክኸውን ዝጽበየ እዩ። እምነት ግን ሎማዓንቲ ኣብ ኢድካ ሒዝካዮ እትወጽእ ነገር እዩ። እምበኣር ሓደ መዓልቲ ሰላም ክኸውን እዩ ዘይኮነ፣ ሎማዓንቲ ክርስትያን ሎሚ ንዓይ ሰላም እዩ ዝብል። ኣብ ዓለም ዕግርግር ኣሎ፣ ኣብ ዓለም ህኮት ኣሎ፣ ኣነ ግን ኣብ ሰላም ብእምነት ክነብር ይኽእል እየ። ብእምነት ኣብ ሰላም ዝኾነ ኣምላኽ ጸጊዐ፣ ብእምነት ኣብ እግዚኣብሔር ተወኪለ ብሰላም ክነብር ይኽእል እየ። ኣብዛ ፍርሃት ዝመልኣ ዓለም፣ ኣብዛ ዓለም እንሪኣ ዘለና ኣዝያ ፍርሃት ዝመልኣ ዓለም፣ ሰባት ብፍርሂ ዝነብሩላ ዘለዉ ዓለም፣ ብእምነት ብተስፋ ዘይኮነሲ ኣብ ተስፋ እቲ ቃል ኣሚንና፣ ሕጂ ግን ብትብዓት ክንነብር ንኽእል ኢና፣ ብህድኣት ክንነብር ንኽእል ኢና። ኣሕዋተይ፣ እምነት ክብል ከሎ ጽባሕ እናበልና ጥራይ ዘይኮነስ፣ ሕጂ እምነት ማለት ሕጂ፣ ሕጂ እግዚኣብሔር ሰላመይ እዩ፣ እግዚኣብሔር ዕረፍተይ እዩ ኢልና ነቲ እምነት፣ ነቲ ቃል ኣምላኽ ክንኣምኖ ከለና እሞ ክንቅበሎ ከለና፣ ኣብኡ ኣብቲ ሪያሊቲ ናይ ቃል ኣምላኽ ክንነብር ከለና ማለት እዩ። ምናልባት እምነት ክብል ከለኹ ኩሉ ኣብ እምነት ዝኸውን ይርዳእካ ማለት ኣይኮነን። እምነት መብዛሕትኡ ነገር እምነት ክንብል ከለና ንእግዚኣብሔር ሙሉእ ብሙሉእ ዝፈልጦ የለን፣ ንኣምላኽ ዝፈልጦን ዘስተውዕሎን ሰብ የለን። ነገር ግን ንእግዚኣብሔር ግን ብእምነት ነስተውዕሎ። ስለዚ ነቲ ግብሩ ብእምነት ወላ ኣይረዳኣና፣ ከመይ ገይሩ ክገብሮ እዩ? ሓንሳብ ሓንሳብ እንታይ ኢና ንብል? ከይነኣምኖስ እሞ ከመይ ገይሩ ክኸውን እዩ? ልክዕ ከምቲ ዝሓለፈ እዋን ሻሎም ሓወይ ዝምስሎ ነበረ ብዛዕባ ዘካርያስ መሲሉ ነይሩ መስለኒ። ዘካርያስ ኣነ ከመይ ኢሉ እሞ ይኸውን ኣነ ኣሪገ እንዴ ኢልዎ። ሕጂ እምነት ማለት እንታይ ማለት እዩ? ማርያም ግን እንታይ ኢላ? ይኹነለይ። ከመይ ኢሉ ከም ዝኸውን መንፈስ ቅዱስ ከጽልለላ እዩ። ከመይ ኢሉ ይኸውን ኢላቶ፣ መንፈስ ቅዱስ ከጽልለልኪ፣ ሓይሊ ትልዕሉ ናባኺ ክሓድር እዩ። ሽዑ እቲ ዝውለድ ካባኺ ወዲ ኣምላኽ ክበሃል እዩ። ስቕ ኢለ ኣሜን ኢላቶ እምበር መንፈስ ቅዱስ ምስ ኣጽለለላ ከመይ ገይራ እያ ክትጠንስ፣ ከመይ ገይራ እያ ክትወልድ ዝተረድኣ ዘሎ ኣይመስለንን። ሓንቲ ነገር ግን ተረዲኣ፣ ኣምላኽ መንፈስ ቅዱስ ኣብኣ ክመጽእ እዩ፣ ሽዑ ህፃን ክትጠንስ እያ ብተኣምር ማለት እዩ። ስለዚ እግዚኣብሔር ይመስገን፣ ክርስትና እምነት ክንብል ከለና ናይ ተኣምራት ናብራ ማለት እዩ። ኩሉ ኣይርድኣካን እዩ። ንኣብነት ንዘካርያስ ኣይተረድኦን። ኣነ ኣሪገየ፣ ሰበይተይ ከዓ ዕድሜኣ ሓሊፉ እዩ። ኣነ ክሳብ ዝርድኣኒ ኣነ ክወልድ ኣይክእልን እየ። ሰበይተይ እውን ኣሪጋ እያ። ስለዚ ኣይከውን እዩ። ዝገርመኩም ብኣእምሮ ንእምነትን ኣእምሮን ፍልልይ ኣለዎ። ኣብ መንጎ ብእምነት ክንነብር ከለና ኣእምሮ እንተ ደኣ ኣምፂናዮ የሽግረና። ልክዕ ከምዚ ናይ ዘካርያስ ከመይ ገይሩ ይኸውን ንብል። እምነት ግን ኣሕዋተይ ሕዙኒ፣ እቲ ብኣእምሮ ዝፍታሕ ኣይኮንና ንኣምኖ። እቲ ባዕልና ክንገብሮ ንኽእል ኣይኮንና ንኣምኖ ንእግዚኣብሔር። ብዛዕባ እቲ ባዕልና ክንገብሮ ንኽእል ባዕልና ክንገብሮ ንኽእል ኢና። ኣሕዋት ክገብሩልና ዝኽእሉ ኣሕዋት ክገብሩልና እዮም። ቅዱሳን ክገብሩልና ዝኽእሉ ቅዱሳን ክገብሩልና እዮም። ንእግዚኣብሔር ንኣምኖ ግን ሰባት ክገብርዎ ዘይክእሉ፣ ቅዱሳን ክገብርዎ ዘይክእሉ፣ ዓበይቲ ክገብርዎ ዘይክእሉ፣ ፈጺሞም ሓካይም ክገብርዎ ዘይክእሉ ኣብ ህይወትና ይገብር ኢልና ክንኣምን ከለና እዩ። ሎጂክ እንተምፂና ልክዕ እንታይ ዝብለና? ንስኻ ከምዚ ኢኻ፣ ንስኺ ከምዚ ኢኺ። ከምቲ ቃል ኣምላኽ ዝበለና፣ ኣነ እሞ ኣሪገ እንዴ፣ ሰበይተይ እውን ኣሪጋ፣ ዕለታ ሓሊፉ እዩ። ስለዚ ከመይ ኢልና ይኸውን? ዝገርመኩም ዘካርያስ ሓደ ነገር ዝረስዖ ነይሩ። ዘካርያስ ከምዚ ኣነ ንስኻትኩም ዘለናዮ ዕድል ዝረኸበ ነይሩ። ንዓይ ንዓኻትኩም ኣብኡ ከለኹ ቻለንጅ ክገብረኩም እየ። መብዛሕትኡ እዋን ናብ ቤት እግዚኣብሔር ክንመጽእ ከለና ንዝንግዖ ነገር ኣሎ። ኣብ ናይ እግዚኣብሔር ህላውነት ንመጽእ ከም ዘለና ንርስዖ ኢና። እግዚኣብሔር ተኣምር ክገብር ከም ዝኽእል ኣብ ህይወትና ንርስዖ ኢና። ሓንቲ ምሳሌ ክህበኩም። ዘካርያስ መጽሓፍ ቅዱስ ክዛረብ ከሎ ነቲ ዕጣን ክዓጥን መስዋእቲ ከቕርብ ዕጫ ምስ በጽሖ፣ ዝገርመኩም ኣብቲ ውሽጢ ቅድስተ ቅዱሳን ኣትዩ፣ ኣብቲ ናይ እግዚኣብሔር ህላውነት ኣትዩ ንእግዚኣብሔር ዕጣን ክዓጥነሉ ነይርዎ። ከም እትፈልጥዎ ኣብኡ ዝኣቱ ሰብ መጨረሽትኡ ክወፅእ ከሎ ወይ ብህይወት ይወፅእ። ኣብቲ ብህይወት ዝወፃሉ እዋን ኣብቲ ውሽጢ ናይ እግዚኣብሔር ህላውነት ተኣምር ርእዩ፣ ራእይ ርእዩ ክወፅእ ንቡር እዩ። ኣብቲ ኣምላኽ ዘለዎ ተኣምር ኣሎ። ኣሜን ዶ? ኣብቲ ኣምላኽ ዘለዎ ራእይ ኣሎ። እምበኣር ኣብቲ ናይ እግዚኣብሔር ህላውነት ምስ ኣተዉ ካህናት ተኣምር ክርእዩ፣ መልሲ ናይ ሕቶኦም ክርእዩ፣ ወይ ድማ እግዚኣብሔር ክዛረቦም ልሙድ ነገር ነይሩ። ነገር ግን እቲ ዝገርም ደቂ እስራኤል ብፍላይ ሌዋውያን እቶም ካህናት ካብቶም ዓሰርተታት ኣሽሓት ዝኾኑ ካህናት ሒደት በጻብዕቲ ዝቑጸሩ ጥራይ እዮም ነዚ ዕድል እዚ ዝረኽብዎ። ብዕጫ እዩ ዝበጽሖም። ስለዚ ድማ እቲ ዕድል ዝረኽብዎ ሒደት እዮም። መብዛሕቶም ኣብዚ ናይ እግዚኣብሔር ህልውና ከይኣተዉ ብሞት ይፍለዩ፣ ይሞቱ ማለት እዩ። ዕድሚኦም ሓሊፉ ይሞቱ። ነገር ግን ዘካርያስ ዕድለኛ ስለ ዝነበረ ወይ ከዓ ኣምላኽ ምሕረት ስለ ዝገበረሉ ወይ ድማ ዕድል ዝበሃል የለን ትፈልጡ ኢኹም ኣብ ኣምላኽ፣ ኣምላኽ ስለ ዝቆጸረሉ ክኣቱ እሞ ክዛረቦ ስለ ዘለየ ብዕጫ ምስ በጽሖ፣ ሕጂ ዘካርያስ ኣብ ውሽጢ ምስ ኣተወ ንእግዚኣብሔር ክዓጥነሉ ከሎ ከምዚ ኢልዎ፣ እቲ መልኣኽ መጺኡ እንታይ ኢልዎ መስለኩም? ዘካርያስ ጸሎትካ ተሰሚዑ ኢልዎ። ትፈልጡ ዲኹም፣ ሓንሳብ ሓንሳብ ዕድሜና ሙሉእ ዝጸለናዮ ጸሎት እግዚኣብሔር ክምልሰልና ከሎ ካብቲ ናይ ተኣምር ዝተላዕለ ንምእማኑ ንሽገር። ዘካርያስ ክሳብ ዝኣርግ ኩሉ ግዜ ይጽሊ ነይሩ። "እግዚኣብሔር ውላድ ሃበኒ" እናበለ ይጽሊ ነይሩ። ስለዚ ድማ እግዚኣብሔር መልኣኽ ልኢኹ፣ "እምበኣር ጸሎት ተሰሚዑ እሞ ንገሮ" ምስ ተባህለ፣ ነገር ግን ዘካርያስ ሽዑ ሎጂክ ኣምጺኡ፣ "እምበኣር ባዕሉ ክገብር ንዝኽእል ደኣ እሞ እንታይ ክጽልየሉ?" ኣምላኽ ኣነ ንስኻትኩም እንኣምኖ ኣብ ዘይንኽእሎ ነገር እዩ። ኣብ እንኽእሎ ነገር ንእግዚኣብሔር ክንኣምኖ ኣየድልየናን እዩ። ኣብ ሰባት ክሕግዙና ዝኽእሉ ነገር ንእግዚኣብሔር ምእማን ኣየድልየናን እዩ። ንእግዚኣብሔር ንኣምኖ ኣብቲ ንዓና ዘይከኣለና፣ ኣብቲ ንሰባት ዘይከኣሎም፣ ኣብቲ ንዓበይቲ ዘይከኣሎም፣ ንምሁራት ዘይከኣሎም ሽዑ እዩ እግዚኣብሔር ንኣምኖ። ምእማን ማለት ኣብቲ ንኹሉ ሰብ ዘይከኣሎ፣ ንሕና እውን ብኣእምሮና ሓሲብናዮ ዘይከውን ነገር። ስለዚ እምነት ማለት ብኣምላኽ ምንባር ማለት እዩ። ኣብ እግዚኣብሔር ጸጊዕኻ ብተኣምር ምንባር ማለት እዩ። ሪእዎ ኣለኹም መጽሓፍ ቅዱስ። ምኽንያቱ እምነት ብኣምላኽ ኢኻ ትነብር፣ ብኣምላኽ ኢኻ ትሰግር። ከምዚ ዘካርያስ ንሪኦ ዘለና ብኣምላኽ ይወልድ ኣሎ፣ ብርእሱ ኣይኮነን። እምበር ኣሕዋተይ፣ እምነት ክንብል ከለና ኩሉ ነገር ይርዳእካ፣ መብዛሕትኡ ኣብ እምነት ዘሎ ኣይርዳእካን እዩ። ምስ ሎጂክ፣ ምስ ሓካይም ዝብልዎ፣ ምስ ምሁራት ዝብልዎ ዝጋጮ ነገር እዩ። ክንኣምን ከለና ብእምነት ክንኣምን ከለና፣ ንእግዚኣብሔር ክንኣምኖ ከለና፣ በቲ እምነት እቲ ምስ ሓካይም ከይንሰማማዕ ንኽእል ኢና። ሓኪም ኣይከውን እዩ ክብል ከሎ ንሕና ንኣምኖ። ሰባት መይቱ ክብልዎ ከለዉ ንእግዚኣብሔር ንኣምኖ። ነገር ግን ኩሉ ይርዳኣና ማለት ኣይኮነን። መጽሓፍ ቅዱስ እንታይ ይብል መሰለኩም? ብዛዕባ ኣብርሃም ክዛረብ ከሎ እግዚኣብሔር ንኣብርሃም ናበይ ከም ዝኸይድ ከይነገሮ ውፃእ ኢልዎ። ኣብርሃም ውፃእ ምስ ተባህለ ናበይ እዩ ክኸይድ፣ በየን እዩ ክሓልፍ፣ ከመይ እዩ ክኸውን ዝፈለጦ ነገር ኣይነበረን፣ ኣይተረድኦን። ሓደ ነገር ግን ተረዲኡ፣ ንሱ እሙን ምዃኑ፣ እግዚኣብሔር ከም ዘይድርቢ፣ እግዚኣብሔር ኣብ ቃሉ ከም ዝነብር፣ ኣብ ኣምላኽ ተዓቂቡ ከም ዘይሓፍር፣ ከም ዘይዝመት ግን ኣሚኑ። ኣሕዋተይ፣ ብኣእምሮ ተምጺኻዮ ንዓ ውፃእ ክብለካ ከሎ እግዚኣብሔር ሎሚ ምሸት ንዓ ውፃእ ናብቲ ዘርእየና ኣቢልካ ክትከይድ ንዓ ውፃእ ተዝብለካ ሎማዓንቲ ብእምነት እንድሕር ኮይንካ ትወፅእ፣ ስእልካ ኢኻ ትወፅእ። ኣእምሮ ተምጺኻ ግን ናበይ ክኸይድ፣ መን ክቕበለኒ እዩ፣ ኣብኡ መን ክጸንሕ እዩ፣ ከመይ ገይረ ክነብር እየ፣ ገንዘብ ከ ካበይ ከምጽእ እየ፣ በዓል መን እዮም? ዝገርመኩም ኣብርሃም ግን ውፃእ ምስ ተባህለ ብኣእምሮኡ እዚ ከይበለ ከይሓሰበ ብእምነት ንእግዚኣብሔር ኣሚኑ ኣብ እግዚኣብሔር ተጸጊዑ ወፂኡ። ዝተረድኦ ሎጂክ ግን ኣይነበረን። ብኣእምሮ ግን ክስቶ ክቕበለካ እዩ ዝበሎ ኣይነበሮን። እምበር ኣሕዋተይ፣ እምነት ክንብል ከለና እንታይ ማለት እዩ? ምንም ዝረኣናዮ ነገር የብልናን። ብኣእምሮ እንፈልጦ ነገር፣ ዝርዳኣና ነገር ከይህልወና ይኽእል እዩ። ነገር ግን ንእግዚኣብሔር ተኣሚንና ጥራይ ንወፅእ። ስለዚ ኣሕዋተይ፣ ሎሚ ምሸት፣ እስኪ ሎሚ ምሸት ምናልባት ኣብ ህይወትኩም ብዙሕ ነገር ዘይርዳኣኩም ነገር ክህሉ ይኽእል እዩ። ሰባት ክሕግዙኹም ኢልኩም ሓሲብኩሞ እውን ፈጺሙ ናይ ሰባት ሓገዝ ዘይከውን ኮይኑ ረኺብኩሞ ክትኮኑ ትኽእሉ ኢኹም። ኣብዚ ዘድልየኩም እምነት እዩ። ናይ ሰባት ሓገዝ ካብ ዓቕሙ ንላዕሊ ንኹሉ ሰብ ክኸውን ከሎ ሽዑ እዩ እምነት ዘድሊ። ምኽንያቱ እምነትና መዓስ ዝሰርሕ ተልኩም ፍጹም ካብ ሰብ የዒንትና ምስ ለዓልና፣ ሰባት ክገብርዎ ኣይክእሉን እዮም፣ ሰባት ክሕግዙና ኣይክእሉን እዮም ኢልና የዒንትና ናብ እግዚኣብሔር ምስ ገበርና፣ ምስ ተወከልናዮ፣ ሽዑ እዩ እምነትና ዝሰርሕ። ኣሕዋተይ፣ ከምቲ ዝበልኩኹም ዓንተ ወይ ብፍላይ እዛ ጥቕሲ ዘንበብክዋ፣ እዛ ኣብ ዘሁልቅ ዘለዋ ምዕራፍ 13ን 14ን ዘለዋ ሓሳባት ብዛዕባ ንእሽተይ ክዛረብ። ምኽንያቱ እምነት ካብ ምስማዕ ስለ ዝኾነት፣ ምስማዕ ድማ ብቃል ክርስቶስ ስለ ዝኾነ፣ ሎሚ ንቅዱሳን ከይኣምኑ፣ ኣብ ኣምላኽ ተወኪሎም ከይነብሩ ከልኪልዎም ዘሎ እንታይ እንተኢልና፣ እዚ ቃል ኣምላኽ እዚ እንታይ ይብለና? ታሪክ ኩሉ ተንቢብኩሞ፣ እግዚኣብሔር ንሙሴ ከምዚ ኢልዎ፣ ካብ ነፍሲ ወከፍ ነገድ ሓደ ሰብኣይ ሕረ እሞ ክስልይዋ ነታ ሃገር ለኣኮም ኢልዎ። እቶም 12 ተላዒሎም ምስ ከዱ ነታ ሃገር ሰልዮማ ክስልይዋ ከለዉ ነታ ሃገር ተራእይዋ ብሓቂ ጸባን መዓርን እተውሕዝ ኮይና ረኺቦማ። ነገር ግን ሓደ ነገር ከዓ ጎኑ ጎኑ ከዓ እንታይ ሪኦም? ነቶም ሰብ ተረኣይዎም ግን ኣዝዮም ገዘፍቲ ንጉዓት ወተሃደራት ዕሉማት ኣስያፍን ቀስትታትን ዝሓዙ ሰባት ኮይኖም ረኺቦሞም። ከዘክረኩም ቅዱሳን፣ ደቂ እስራኤል ባሮስ ስለ ዝነበሩ ኣብ ግብፂ ወታደራዊ ታዕሊም ዝበሃል ኣይነበሮምን። ወተሃደራት ኣይነበሩን። ንወተሃደራዊ ሰልፊ ዝኸውን ህዝቢ ይኮነን። ብጀካ ንማሕረስ ከብቲ ምዕባይ ተዘይኮይኑ፣ ባርነት ተዘይኮይኑ ወተሃደራዊ ሰልፊ ዝለመደ ህዝቢ ኣይነበረን። ኣምላኽ ሎሚ እስኪ ካብኡ የውፃልና እስከ። ኣሕዋተይ፣ ኣነ ንስኻትኩምን እግዚኣብሔር ዘልየና ሰልፊ ውግእ ዝተማህሩ ህዝቢ ክንከውን። ኢንፋክት እንታይ ኢልዎም መሰለኩም እግዚኣብሔር? ባዕሉ ክዛረቦም ከሎ፣ እምበኣር እግዚኣብሔር ኮነ ኢለ እታ ሃገር መገዲ 40 መዓልቲ ክነሳ መገዲ 40 ዓመት መራሓኩም ኢልዎም ሙሴ። እዚ ድማ ኢልዎም ውግእ ስለ ዘይትፈልጡ እግዚኣብሔር ውግእ ምእንቲ ክምህረኩም፣ ውግእ ርኢኹም ከይስንብዱ ምእንቲ መገዲ 40 ዓመት መራሓኩም ኢልዎም። ዝገርመኩም ደቂ እስራኤል ተዋጋእቲ ይነበሩን። ስለዚ ውግእ ዝበሃል ስለ ዘይፈልጡ ናብ ውግእ ክወፁ ከለዉ መን ክዋጋኣሎም ነይርዎ? እግዚኣብሔር ክዋጋኣሎም ነይርዎ። ምናልባት ሕልፍ ኢልና ምልስ ኢልና እንተረኣናዮ ፈርዖን ክመጽእ ከሎ፣ ፈርዖን ምስ ሰራዊቱ ክመጽእ ከሎ ዳርጋ ናብቲ ባሕሪ ክኣትዉ ንእሽተይ ተሪፍዎም። ገሊኣቶም እውን ንሙሴ ክቀትልዎ ደልዮም። ብሓቂ ንፈርዖን ክዋግእዎ ይኽእሉ ዶ ተልኩም? ብስጋ ምናልባት ዕሉማት ነይሮም እንተዝኾኑ፣ ናይ ወተሃደራዊ ኣረኣእያ ነይርዎም እንተዝኸውን ምተዋግእዎ ይኾኑ። ነገር ግን እቲ ህዝቢ እቲ ወተሃደራዊ ታዕሊም ዝበሃል ዘይፈልጥ፣ ኣእምሮኡ ናይ ባርነት ዘይኮይኑ ወተሃደራዊ ሰልፊ ዘይፈልጥ ህዝቢ ነይሩ። እምበር እዞም ሰለይቲ ምስ ከዱ ዝረኣይዎም ኣብታ ለምለም ምድሪ እንታይ እዮም ነይሮም እንተልና፣ ዕሉማት ሰራዊት፣ ቀስቲ ዝሓዙ፣ ሰይፊ ዝሓዙ፣ ኣዝዮም ንጉዓት። ንጉዓት ክብል ከሎ መጽሓፍ ቅዱስ ቁመቶም ምናልባት 7፣ 8፣ 10 ጫማ ወይ ድማ ልዕሊኡ ክኾኑ ይኽእሉ። ኣዝዮም ገዘፍቲ ከም ዝኾኑ፣ ከም ጎልያድ ማለት እዩ። ብዙሓት ጎልያዳት ሪኦም ማለት እዩ። እምበኣር እዚኦም ምስ ረኣዩ እቶም 10 በቲ ዝረኣይዎ መኺኾም። ዝገርመኩም ባዕላቶም እንታይ ኢሎም ምስለኩም? እግዚኣብሔር ካብ ግብፂ ከም ዘውፅኦም ይፈልጡ እዮም። እግዚኣብሔር ንፈርዖን ምስ ሰራዊቱ እናረኣይዎ ኣብ ቅድሚ ኣዒንቶም ሙሴ ክዛረቦም ከሎ ከምዚ ኢልዎም፣ "እዚ ኣብ ቅድሚኹም ዘሎ ሰራዊት፣ እዚ ህዝቢ እዚ ንዘለኣለም ኣይክትርእይዎን ኢኹም። እቲ እግዚኣብሔር ሎሚ መዓልቲ ዝገብረልኩም ምድሓን ረኣዩ" ኢልዎም። "ተመልከቱ" ኢልዎም። እናረኣይዎ ኣብ ቅድሚኦም፣ ኣብ ቅድሚ ዓይኖም እግዚኣብሔር ተኣምር እናገበረ እንታይ ገይሩ መስለኩም? ነተን ሰረገላ ኣእጋረን እናምለቐ ኣብ ቅድሚኦም ከምዚ ፊልም እዩ ኮይኑ፣ ከምዚ ፊልም ንሳቶም ኣብቲ በሪኽ ኮይኖም ርእይዎ፣ ፈርዖን ምስ ሰራዊቱ ኣብቲ ቅድሚት ኣብቲ ማእኸል ባሕሪ ኮይኑ እናወደቐ እናሰጠመ ከሎ ሪኦሞ፣ ናይ መጨረሽቱ ከዓ ሪኦሞ፣ ክሰጥም ከሎ ሪኦሞ፣ ቀይሕ ባሕሪ ክኽፈል ከሎ ሪኦሞ፣ እግዚኣብሔር 10 ዓበይቲ ተኣምራት ክገብር ከሎ ሪኦሞ፣ እግዚኣብሔር ካብ ከውሒ ማይ ከውፅእ ከሎ ሪኦሞ፣ እግዚኣብሔር ካብ ሰማይ ማና ከውርድ ከሎ ሪኦሞ፣ እግዚኣብሔር ጸላእቶም ከውድቕ ከሎ ሪኦሞ። ኣብዚ ምስ በጽሑ ግን እዞም ህዝቢ እዚኦም ባዕላቶም እንታይ ኢሎም መስለኩም? ንምንታይ እዩ እግዚኣብሔር ብሰይፊ ክንወድቕ ናብዚ ኣምፂእና ኢሎም? ሕጂ ኣብ መንጎ እቲ እግዚኣብሔር ዝገበሮ ተኣምራትን ዝሓለፈ ኣብ ዘመኖም ዝረኣይዎን ሕጂ ዝርእይዎ ዘለውን ፍልልይ ኣሎ። እግዚኣብሔር ዓበይቲ ተኣምራት ዝገበረ እዩ። ቀይሕ ባሕሪ ዝኸፈለ እዩ። እዚ ኩሉ ግን ረሲዖሞ። ጳውሎስ ክዛረብ ከሎ ከምዚ ኢሉ፣ "ንሕና ግና" ኢሉ፣ "ብእምነት እምበር ብምርኣይ ኣይኮንናን እንመላለስ ዘለና" ኢሉ። ክርስትያን ብእምነት እዩ ዝመላለስ። ብዒንትኻ ክትርኢ ከለኻ ንጉዓዝ ዝመስሉ፣ ዘይከኣሉ፣ ሰይፊ ዝዓጠቑ፣ ደፊእኻ ከተውድቖም ዘይትኽእል ሓያላት ነገራት ክትርኢ ትኽእል ኢኻ። እግዚኣብሔር ግን ካብኦም ይዓቢ። ቅዱሳን፣ ሎሚ ኣብ ከባቢና ዘሎ እንታይ ምዃኑ ኣይፈልጦን። ኣብ ከባቢኹም ዘሎ እግዚኣብሔር ይፈልጦ፣ ባዕልኻትኩም ትፈልጥዎ። ነገር ግን ንጉዕ ኮይኑ ኣብ ቅድሚኹም ከም ከረን ዝተቐመጠ መን ኮነ የልዕለለይ፣ መን ኮነ የንቀሳቐሰለይ ትብልዎ ነገር ክህሉ ይኽእል እዩ። ናይ ሰብ ሓገዝ ሓቲትኩምሲ ኣይከውንን እዩ። ስለዚ ከም ደቂ እስራኤል ብኽያት ጥራይ ዝመረጽኩም ክትኮኑ ትኽእሉ ኢኹም። ደቂ እስራኤል ምስ ሰምዑ እዚ ወረ እዚ፣ እዚ ክፉእ ወረ እዚ ምስ ሰምዑ፣ ምሉእ ለይቲ እቲ ህዝቢ ክበኪ ሓደረ ይብለና። እቶም ዝነግሩ ዘለዉ ዝረኣይዎ ነገር ኣሎ፣ ብምርኣይ ይመላለሱ ኣለዉ። ንሳቶም ምስ ነገርዎም ድማ ደቂ እስራኤል ትማሊ ዝገበሮ ኣብ ቃሉ ዘሎ ሓቂ ረሲዖሞ ብምርኣይ ክመላለሱ ጀሚሮም። ብቓል ኣምላኽ ዘይኮነስ ብወረ ክመላለሱ ጀሚሮም። ስለዚ ኣሕዋተይ ሎማዓንቲ እምበኣር ከዘክረኩም፣ እዞም ህዝቢ እዚኦም ዝብልዎ ዘለዉ እንድሕር ርኢኹሞ፣ እቶም ወረኛታት ከምጽኡ ከለዉ ከምዚ ኢሎሞም፣ ብዛዕባ እታ ዝሰለይዋ ምድሪ ኸኣ ንደቂ እስራኤል ከምዚ ኢሎም ክፉእ ነገር ኣውረዩሎም ኢሉ። እታ ክንስልያ ዝሓለፍናያ ምድሪ ንሳ ነቶም ዝነብርዋ እትውሕጥ ምድሪ እያ። ሕጂ እታ ምድሪ ባዕላ እንታይ ኢሎማ? ነቶም ዝነብርዋ እትውሕጥ ምድሪ እያ። እቶም ኣብኣ ዝረኤናዮም ኩሎም ህዝቢ ኸኣ ነዋሕቲ ሰባት እዮም። ኣብኣ ድማ ካብ ንጉዓት ዓሌት ንጉዓት ደቂ ዓናቕ ርኤና። ሕጂ እዚ ኩሉ ሓቂ እዩ። እታ ምድሪ ንዝነብርዋ ትውሕጥ እያ። ዝረኣይዎ እውን ንጉዓት ሓያላት ሰባት እውን ሪኦም እዮም። ኣሕዋተይ፣ እምነት ማለት ነቲ ኣብ ቅድሜኻ እትሪኦ ዘለኻ ምኽሓድ ዘይኮነሲ እንታይ ማለት ይመስለኩም? ካሌብን እያሱን ግን እንታይ እዮም ኢሎም? ሓቂ ኢሎም። እታ ዝረኤናያ ምድሪ ነቶም ዝነብርዋ እትውሕጥ እያ። እቶም ሰባት ድማ ደቂ ዓናቕ ንጉዓት እዮም፣ ሓያላት እዮም። ነገር ግን እግዚኣብሔር ምሳና ስለ ዝኾነ ንሳቶም እንጌራና እዮም ኢሎም። ቅዱሳን፣ ሎሚ ኣብ ቅድሜኹም ዘሎ ነገር ምኽሓድ ዘይኮነ፣ ብርግጽ እቲ ፈተና ከቢድ እዩ። እቲ ዝጻባኣና ዘሎ ሓይሊ ብርቱዕ እዩ። እቲ ሕማም ኣዝዩ ከቢድ እዩ። ሓካይም ክፍውስዎ ኣይክእሉን እዮም። ወላ ሓደ ዝፈልጦ የብሉን። ነገር ግን እግዚኣብሔር ኣምላኽ ፈዋሲኻ ስለ ዝኾነ ክትፍወስ ኢኻ። ብሓቂ ጸላእትኻ ብርቱዓት እዮም። እቶም ተንሲኦምኻ ዘለዉ ንጉዓት እዮም። እግዚኣብሔር ግን ብርቱዕ ተዋጋኢ ስለ ዝኾነ ንጸላእትኻ ክትስዕሮም ኢኻ። ቅዱሳን፣ ክርስትና ማለት ኣብ ቅድሜኹም ዘሎ ፈተና ከቢድን ሕልኽልኽን ምዃኑ ኣይትረስዕዎ። ሕልኽልኽ ይበል። ብሓቂ ንርእስና ክንነግራ ዝግብኣና ብወረ ዝሰማዕናዮ ብሓቂ ሽግረይ ከቢድ እዩ። ኩነታተይ ፈጺሙ ሰብ ክዕርዮ ዝኽእል ኣይኮነን። ኣምላኸይ ግን ልዕሊ ኩሉ እዩ። ቅዱሳን፣ እምነት ማለት እምበኣር እንታይ ማለት እዩ? ሽግርና ዓቢ ምዃኑ ምኽሓድ ማለት ኣይኮነን። ሽግርና ዓቢ እዩ፣ እግዚኣብሔር ግን ካብኡ ይዓቢ። ደቂ እስራኤል ሲ ኣብ ሓደ ክፍሊ ተሪኢኹሞ፣ ሓደ ግዜ ሲ ብፍላይ ኣብ ያሪኮ ምስ ከዱ፣ ያሪኮ ኣዝዩ ነዊሕ ዝኾነ መንደቕ ነይርዋ። ኣብዚ መንደቕ እዚ ድማ ዝደየቡ ጸላእቲ እስራኤል ነይሮም እና ካብኡ ኮይኖም ቀስቲ ክድርብዩ ከለዉ ኣይስሕቱኻን እዮም እና በሪኽ ዝኾነ መንደቕ ስለ ዝነበራ፣ ነዚ መንደቕ እዚ ወይ ድማ ነዚ ክፈርስ ዝግብኦ ቀጽሪ ያሪኮ፣ እዚ ቀጽሪ እዚ በሪኽ እዩ። ደቂ እስራኤል ክድይብዎ ኣይክእልን እዮም። ሓቂ ድዩ? ደቂ እስራኤል ክድይብዎ ኣይክእልን እዮም። እቲ ቀጽሪ ድማ ክፈርስ ኣይከኣልን እዩ። ሓቂ እዩ። እግዚኣብሔር ግን እቲ ቀጽሪ ኣዝዩ ኣብ ላዕሊ ዘሎ፣ ኣምላኽ ግን ልዕሊ ኣሎ። ሕጂ እምነት ማለት እንታይ ማለት እዩ? ሙሴ ክሪኦ ከሎ ወይ እያሱ፣ ብርግጽ እዚ ቀጽሪ እዚ በሪኽ እዩ፣ እግዚኣብሔር ግን ካብኡ ይብርኽ። ሽግርና ብርግጽ በሪኽ እዩ፣ እግዚኣብሔር ግን ካብኡ ይብርኽ። ስለዚ ድማ እዩ መጽሓፍ ቅዱስ ዝብለና፣ ደቂ እስራኤል ክዋግእዎም ምስ ጀመሩ ኣብ ገሊኡ ቃል ኣምላኽ እንታይ ይብለና መስለኩም? እግዚኣብሔር ካብ ሰማይ ኮይኑ ደናጉላ ካብቶም ደቂ እስራኤል ዝቐተልዎም ሲ መን ዝቐተሎም በዚሑ ይብለና? ናይ እግዚኣብሔር ደናጉላ። ኣምላኽ ኣብ በሪኽ ኣብ ሰማያት እዩ ዝቕመጥ። ስለዚ ድማ እንታይ ኢልዎም? ወይሽሩን፣ እቲ ንረድኤትካ ኣብ ሰማያት ኣብ ደመናታት ዝተወጥሐ ኣምላኽ ዝመስሎ የለን። እግዚኣብሔር ንዓና ንረድኤት ክሕግዘና ምእንቲ ክድግፈና ሰፈሩ ኣብ ሰማያት እዩ። ኣብቲ ብርኽ ዝበለ እዩ። ጸላኢ ኣብቲ በሪኽ ዘሎ እግዚኣብሔር ካብኡ ይብርኽ። የሱስ ክርስቶስ ንጎይታ ዶ ክብሪ ንሃቦ? ካብኡ ይብርኽ እግዚኣብሔር። ስለዚ ጸላኢ ኣብቲ በሪኽ ኮይኑ ከሸግረና ከሎ ጠምትዎ። ብርግጽ ኣብ በሪኽ ኣለኻ፣ ዝሓዝካዮ ቦታ ከቢድ እዩ። ቀጽርኻ ቀጽሪ ያሪኮ እዩ፣ እግዚኣብሔር ግን ልዕሌኻ እዩ። ንኣምላኽ ምእማን ማለት እግዚኣብሔር ልዕሊ ኩሉ ምዃኑ ኣብኡ ምጽጋዕ፣ ሕጂ ድማ ክገብሮ ኢልካ ክትኣምን ከለኻ እዩ። ኣሕዋተይ፣ እምበኣር ደቂ እስራኤል ክበኽዩ ዝሓደሩ እንታይ እንትርኢ ኣለና? ክልተ ነገር እዩ። እቶም ዝኸዱ ኣብ ክንዲ ብእምነት ብምርኣይ ክነብሩ ጀሚሮም። ዝርእይዎ ነገር ወሪስዎም። ናይታ ምድሪ ምውሓጥ፣ ኣነ ንስኻትኩምን ሎሚ ትርእይዎ ነገር እንታይ እዩ? ደፍርህ ድዩ? እንርእዮ ኣይወርሰናን እዩ፣ ቃል ኣምላኽ ግን ክወርሰና። ኢየሱስ ጎይታ እዩ። እምበኣር ከባቢና ዝውሕጥ ነገር ክህሉ ይኽእል እዩ። ነገራትና ብምሉኡ ሕልኽልኽ ክኸውን ይኽእል እዩ። ገሊኡስ ወረ ንምዃኑ ክትሓስቦ ከለኻ ከማን፣ ሽግርካ ንሰብ ክትነግሮ ከለኻስ ካብ ምኽባዱ ተላዕለ ኣዝዩ ኣዝዩ ከቢድ ሽግር ትሓልፍ ትሓልፊ ክትኮን ትኽእል ኢኺ። እምነት ማለት ግን ልዕሊ እዚ ሽግር እዚ ዝዓቢ ካብቲ ሽግር ኣምላኽ ኣሎ። ስለዚ እግዚኣብሔር ፈቲሕዎ እዩ። ኣብ እግዚኣብሔር ተኣማሚንካ ክትሰግሮ ትኽእል ኢኻ። ንኣምላኽ ክትኣምኖ ትኽእል ኢኻ። ሓወይ ሓብተይ፣ እምበኣር ኣብ እንሪኦ ብንሪኦ ኣይንወሰድ። እንታይ ኮን ትርእዩ ትህልው ትኾኑ ኣይፈልጥን። ደቂ እስራኤል ዝርእይዎ ዝነበሩ ንጉዓት እዩ። ብፍላይ ካብ ፍርሂ ተላዕለ ከጋንንዎ ከለዉ ንሪኦም። ኣዝዮም ስለ ዝፈርሁ ንሕና ኣብ ቅድሚኦም ከም ኣንበጣ ኢና ኢሎም። ኣብ ቅድሚ የዒንቶም ድማ ከምኡ ነበርና ኢሎም። ኣይረኣይዎምን እኮ። ተሓቢኦም እዮም ሰልየሞም፣ ኣይኮነን ድዩ? ነገር ግን እንድሕር ፈሪህካ ኩሉ ጸላኢኻ ይመስለካ። እንድሕር ፈሪህካ ኩሉ ዝውሕጠካ እዩ ዝመስለካ። ኣሕዋተይ፣ ክርስትና ብእምነት ማለት እንታይ ማለት እዩ? ምእማን ማለት ኣንጻር ፍርሃት እያ። ዝኣምን ሰብ ኣይፈርህን እዩ። ስለዚ እምበኣር ዝገርመኩም፣ ካሌብን እያሱን ኣብ ርእሶም ኣይኮኑን ተኣማሚኖም፣ ቅልጽሞም ኣይኮነን በርቲዑ። ቅልጽም ኣምላኽ ግን ብርቱዕ ምዃኑ ኣሚኖሞ። እግዚኣብሔር ምሳና እዩ። ብርግጽ ገዘፍቲ እዮም፣ ኣምላኽ ግን ኣብ ቅድሜና ተሰዓርቲ ክገብሮም እዩ ኢሉ። ኣሕዋተይ፣ ሎሚ እታ ካልኣይቲ ዝሰምዕዋ፣ ቀዳመይቲ ብምርኣያ፣ እታ ካልኣይቲ ድማ ምስ ሰምዑ ብለና። ሕማቕ ወረ ምስ ሰምዑ ደቂ እስራኤል ቃል ኣምላኽ ከስተንትኑ ከለዉ፣ እቲ እግዚኣብሔር ዝገብሮ፣ እቲ ኣብ ባሕሪ ኤርትራ ዘናገፈና፣ እቲ ንፈርዖን ንሰራዊት ናብ ባሕሪ ዘስጠመ፣ እቲ ካብ ከውሒ ማይ ዘውፅአ፣ እቲ ኣብ በረኻ ማና ዝመገበና እግዚኣብሔር ኣበይ ከይዱ ይበል። ቅዱሳን፣ ፍርሃት ክመጻና ከሎ፣ ጸላኢ ክዋግኣና ከሎ፣ ነዚ ቃል እዚ ንዘክሮ። ከምቲ ዝሓለፈ እዋን ዝበልኩኹም፣ ሓደ ግብፃዊ ተመራማራይ ናይ ስነ መሬት፣ ደቂ እስራኤል ሪኢኹሞ ትኾኑ፣ ደቂ እስራኤል ኣብ ግብፂ ብሓቂ ነይሮም፣ የሱስ ጎይታ እዩ። ክኸዱ ከለዉ ኸዓ ካብ ግብፂ ዘይተኣደነ ወርቅን ብሩርን ሒዞም ከይዶም እዮም ኢሉ። ስለዚ ንመንግስቲ እስራኤል ካሕሳ ክኽሕስ ክንሓቶ ግባኣና። ብዛዕባ ኢኮም ኣገዲስና ኣነ፣ እግዚኣብሔር ግን ከም ቃሉ ምዃኑ። እግዚኣብሔር ክትወፁ ከለኹም ገና ንኣብርሃም እንታይ ኢልዎ መስለኩም? እቲ ህዝቢ ክወፅእ ከሎ ብዙሕ ሃብቲ ሒዙ ክወፅእ ኢልዎ። ቅዱሳን፣ ኣብ ቅድሚ ደቂ ግብፃውያን ድማ መጎስ ክህቦም እየ ኢሉ። እግዚኣብሔር መጎስ ስለ ዝሃቦም፣ በጃኻ እንዶ ግዳ መብልዒ እንጀራ ወርቂ ምጻለይ ተበሎ ጎረቤቱ ሲ፣ ሕራይ ኢሉስ የምጻሉ። ምክንያቱ እግዚኣብሔር መጎስ ሂብዎ። ቅዱሳን፣ ዝደለኽዎ እንታይ ይመስልኩም? እግዚኣብሔር ከም ቃል እዩ። ተመራመርቲ ብዙሕ ርኢኹሞ ተኾኑ፣ ኣብቲ ያሪኮ ዝበሃል ዝነበረቶ ያሪኮ ከም ዝነበረት። ኢንፋክት ኣብ ቀረባ ግዜ ክሰምዕ ከለኹ፣ ዮሴፍ እኳ ምስቶም ነገስታት ከም ዝነበረ እሞ ኣብቲ ዮሴፍ ዝተቐብረሉ ኣብኡ፣ ነገር ግን የዕጽምቱ ደቂ እስራኤል ስለ ዝወሰድዎ ከምቲ ቃል ኣምላኽ የዕጽምቱ ይተረኽበን ኢሎም። ቅዱሳን፣ እንታይ ክዛረብ ደልየ መሰለኩም? መጽሓፍ ቅዱስ ሓቂ እዩ። ስለዚ እግዚኣብሔር ንቀይሕ ባሕሪ ኣብ ክልተ ከፊልዎ፣ ዝርምሰስ ጸልማት ኣምጺኡ፣ ናብ ግብጺ ዕንቁሎም ኣደይቡ፣ እንዳ ንጉስ ብብርቱዕ መውቃዕቲ ወቂዕዎም። እግዚኣብሔር 10 ዝኸውን ፍርዲ ፈሪድዎም። መጨረሽቱ ድማ በኹሪ ግብጺ ወቂዑ ድማ ደቂ እስራኤል ኣውጺእዎም። ልዕሊ ኩሉ ድማ ኣብቲ ገዛና እኳ ነይራ ሓንቲ ዶኩመንተሪ። ተመራመርቲ እንታይ ገይሮም መስለኩም? ኣብቲ ደቂ እስራኤል ሰጊሮምሉ ዝበሃል መሬት እተን ናይ ፈርዖን ሰረገላታት ኣለዋ ድየን የለዋን ክመራመሩ ከለዉ ኣብቲ ታሕቲ እንታይ ጸኒሕዎም መስለኩም? ልክዕ ሰረገላ ዝመስል ኣብቂሉ፣ ብዙሕ ኣልጌ ገለ ኣብቂሉ፣ ግን መዓት መዓት ሰረገላ ረኺቦሞ። ኣሕዋተይ፣ እግዚኣብሔር ከም ቃል እዩ። ቃል ኣምላኽ ሓቂ እዩ። ደቂ እስራኤል ዝሓለፍሉ እግዚኣብሔር ቀይሕ ባሕሪ ኣብ ክልተ ከፊልዎ። ንኣእምሮ ምቹእ ዘይኮነ ታሪኽ ፈጺሙ ክርስዖ ዘይክእል እግዚኣብሔር ብርቱዕ እዩ። ስለዚ ቅዱሳን፣ ሎሚ ምሸት እምበኣር ንእግዚኣብሔር ክንኣምኖ ክንጅምር ኣለና። ዘካርያስ ዘይምእማኑ እንታይ ገይሩ መስለኩም? ካብ ዘይምእማኑ እተላዕለ ኣፉ ምስ ተዓብሰ ሓደ ዓብዪ ሚስጥር እዩ ኮይኑ ዝገርመኩም። ነቲ ህዝቢ ከማን ክባርኾ ኣይከኣለን። ካብቲ ናይ እግዚኣብሔር ህልውና ወፂኡ ነቲ ህዝቢ ኣምላኽ እግዚኣብሔር ይባርኽኩም፣ ገጹ ይምለሰልኩም ኢሉ ኣእዳዉ ዘርጊሑ ክባርኾም፣ እግዚኣብሔር ድማ ክባርኾም ዝግብኦ ዘካርያስ ብዘይምእማኑ ንርእሱ ጥራይ ዘይኮነ ንደቂ እስራኤል እውን በረኸት ዓጺሎም። ቅዱሳን፣ ኣነ ንስኻትኩም ክንኣምኖ ከለና ንእግዚኣብሔር ንብዙሓት ንበረኸት ኢና ንኸውን። እምበኣር ሎሚ ምሸት ኩነታትና ከመይ ኮን ህሉ ኮን ኣይፈልጥን። ነገራትና ከመይ ከም ዘሎ ኣይፈልጥን። ሓደ ነገር ግን ንፈልጥ፣ እግዚኣብሔር ኩሉ እዩ ዝኽእል። ክርስትና ቀሊል ዝኸውን መዓት ይመስለኩም? ኣብ ኣምላኽ ተመርኪስካ ነቲ ዘይከኣል ብኣምላኽ እናሰገርካ ብእምነት ሕጂ ሎሚ ኣብ ህይወትኩም እምበኣር መብዛሕትኡ እዋን ንዓይ ንዓኻትኩምን ናይ እግዚኣብሔር ተኣምር ከይበጽሓና ዝሽግረና ኣምላኽ ሕጂ ክገብር ምዃኑ ኣብ ተስፋ ጥራይ ስለ ንነብር ኣሕዋተይ። ኣምላኽና ኣምላኽ ተስፋ ጥራይ ዘይኮነ ኣምላኽ እምነት እዩ። ኣምላኽና ኣምላኽ ዝመጽእ ጥራይ ዘይኮነ ኣምላኽ ሕጂ እዩ። ኣምላኽ ሎሚ ምሸት ሕጂ ኣብ ህይወትካ ተኣምር ክገብር ይኽእል እዩ። ኣምላኽና ሕጂ ዘመንካ ክልውጦ ይኽእል እዩ። ንዘመናት ዝጸለኻዮ እግዚኣብሔር ሰሚዕዎ እዩ። ክርስትና ቀሊል ዝገብሮ እንታይ ይመስለኩም? ንእግዚኣብሔር ዝሰኣኖ ነገር የለን። ንኣምላኽ ዝሰኣኖ ስለ ዘየለ፣ ሕጂ ሕጂ ከም ዘካርያስ፣ ኣነ ንስኻትኩምን ንዘካርያስ እንመስሎ ካልእ ክነግረኩም ኣሕዋተይ። ዘካርያስ ኣብ ናይ እግዚኣብሔር ህልውና እዩ ኣትዩ። ኣብቲ ቅድስተ ቅዱሳን ኣትዩ ይዓጥን ነይሩ። ኣብቲ ናይ እግዚኣብሔር ቅድስተ ቅዱሳን ድማ ተኣምር ኣሎ። ኣብኡ ራእይ ኣሎ። ኣብኡ ንጸሎት መልሲ ኣሎ። መጽሓፍ ቅዱስ እንታይ ይብለና መስለኩም? ንስኻትኩም ግና ኢሉ ናብቲ ቅድስተ ቅዱሳን ናይ ምድሪ ዘይኮነ ናበይ በጺሕኩም ይብለና? ናይ ሰማይ፣ ናብ መላእኽቲ፣ ናብ መንፈስ ጻድቃን፣ ናብ ማእከላይ ሓድሽ ኪዳን፣ ናብ የሱስ ክርስቶስ፣ ናብቲ ኩሉ ዝኽእል ናብ ኣምላኽ ኢኹም ዝበጻሕኩም ኢሉ። ኣሕዋተይ፣ ኣነ ንስኻትኩም ኣምልኾና ኣብዛ ምድራዊት ዘካርያስ ዘምልኸላ ዘሎ ቅድስተ ቅዱሳን ዘይኮነት፣ ኣብታ ሰማያዊት ናይ እግዚኣብሔር ቅድስተ ቅዱሳን ነምልኽ። ኣብኣ ደኣ እሞ እንታይ ዓይነት ተኣምር ትጽበዩ ኣሕዋተይ? ብዙሓት ናይ መጽሓፍ ቅዱስ መምሃራን እንታይ ይብሉ መስለኩም? ዘካርያስ ክኣቱ ከሎ ናብቲ ናይ እግዚኣብሔር ህልውና ኣምላኽ ተኣምር ክገብር ምዃኑ ተጸቢዩ ክኣቱ ነይርዎ። ኣብቲ ቦታ እቲ ተራ ነገር ከይኮነ ኣይወፅእን እዩ። ኣብኡ ተኣምር ኣሎ ኣሕዋተይ። እምበኣር ኣብኡ ተኣምር ተነይሩ ኮይኑ ሰባት ክኣትዉ ከለዉ ተኣምር እናጸበዩ እንድሕር ይኣትዉ ነይሮም ኮይኖም፣ ኣነ ንስኻትኩምን ናብቲ ኩሉ ዝኽእል እግዚኣብሔር፣ ናብቲ ናይ ሰማያት ቅድስተ ቅዱሳን ክንኣቱ ከለና ንእግዚኣብሔር ተኣምር ከም ዝገብር ሕጂ ኣለኹም ዶ ምሳይ? ጽባሕ ድየ ኢለ? ሕጂ ሎሚ ምሸት እግዚኣብሔር ኣብ ህይወትና፣ ኣብ ዘመንና ከም ዘካርያስ ጸሎትካ ተሰሚዑ ክብለና ይኽእል እዩ። እምበኣር ቅዱሳን፣ እቲ ፍልልይ ኣብ ምንታይ ኣሎ መስለኩም? እግዚኣብሔር ንቃሉ ኣሚንና፣ ልክዕ እቲ ኣብ ቃል ኣምላኽ ዘሎ፣ እቲ እግዚኣብሔር ዝሃበና ተስፋ ንጽባሕ ዘይኮነ ንሕጂ እዩ። ኣብ ቅድሜና ዘሎ ኸረን ሕጂ ክንጽሊ ከለና፣ ተስኢልና እንታይ ኢልና ክንጽሊ? ክለዓል እዩ ዘይኮነስ ብእምነት ተላዒሉ እዩ። እግዚኣብሔር ክበጽሓኒ ዘይኮነስ በጺሑኒ እዩ። ሕጂ ኣብ ምንታይ ከም ዘለኹም ዘክርዎ፣ ኣብታ ናይ ሰማይ ዘላ ቅድስተ ቅዱሳን፣ ኣብኣ ኸዓ ተራ ነገር ሰብ ኖርማል ኣትዩ ኣይወፅን እዩ። ክንደይ ኢኹም ሰብ ኣብ ሰማይ ናይ እግዚኣብሔር ዝፋን ኣብኡ በጺሑስ ከም ዘለዎ ይምለስ ትብሉ? ሙሴ እኳ 40 መዓልቲ ምስ ገበረ ብለና፣ ኣብቲ 40 መዓልቲ ገጹ ከይተረፈ ተለዊጡ ብለና። ቅዱሳን፣ ኣነ ንስኻትኩምን እምበኣር ኣብቲ ናይ ሰማይ ቅዱሰ ቅዱሳን ካብ ሃለና፣ ሎሚ ምሸት እስከ ብእምነት ከብጽሓና ዘይኮነ ኣብጺሑና እዩ። ክፍውሰና ዘይኮነ ፈዊሱና እዩ። ክረድኣና ዘይኮነ ረዲኡና እዩ። ክህበና ዘይኮነ ሂቡና እዩ። ንጎይታ እስከ ክብሪ ንሃቦ። የሱስ ክርስቶስ ጎይታ። ካብ ዘለናዮ ሓፍ ኢልና እስከ ክንጽሊ ኢና። ካብ ዘለናዮ ሓፍ ኢልና እስከ ክንጽሊ ኢና። እስከ ካብ ናይ ዘካርያስ ዝተማሃርናዮ እስከ። ሰብ ተስፋ ዘይኮና ንሕና ሰብ እምነት ኢና ኣሕዋተይ። ዝተቐበልና ኢና። ክንቅበል ዘይኮንና ተቐቢልና ኢና። ክንወሃብ ዘይኮንና ተዋሂብና ኢና። ክንርዳእ ዘይኮንና ተረዲና ኢና። ክንፍወስ ዘይኮነ ተፈዊስና ኢና። መጽሓፍ ቅዱስ ብቆስሉ ኢኹም ዝሓወኹም ኢሉ። ነገራትና ከቢድ እዩ። ኩነታትና ሽግርና ብርቱዕ እዩ። እቲ ኸረን ዓቢ እዩ። እግዚኣብሔር ግን ካብቲ ዓቢ ዝበሃል ይዓቢ፣ ካብቲ ብርቱዕ ዝበሃል ይብርትዕ፣ ካብቲ ሓያል ዝበሃል ይሕይል፣ ካብቲ ልዑል ዝበሃል ይልዕል። ሃሌሉያ! ንጎይታ እስከ ኢዳውና ሓፍ ኣቢልና እስከ። እሱ ዓቢ እዩ። እስከ ኢዳውና ሓፍ ኣቢልና እስከ ሎሚ ምሸት እስከ። ኣብቲ ናይ ሰማያት ስቕ ኢልና በጺሕና ክንምለስ፣ ኣብቲ ቅዱሰ ቅዱሳን ኣቲና ክንወጽእ ንቡር ኣይኮነን ኣሕዋተይ። ኣብ ናይ እግዚኣብሔር ህልውና ናይ ሓጎስ ጽጋብ ኣሎ። ኣብ ህልውናኻ ኢሉ፣ ኣብ ገጽካ ዝብል ቃል እዩ። ኣብ ህልውናኻ ናይ ሓጎስ ጽጋብ ኣሎ እዩ። ኣብ ህልውናኻ ፈውሲ ኣሎ። ኣብ ህልውናኻ ክፍወስ ዘይኮነ ተፈዊሰ። እምበኣር ኣሕዋተይ ብእምነት እስከ ሓኪም ዘይክእሎ፣ ሰባት ክረድኡኒ ዘይከኣሉ፣ ሰባት ክሕግዙኒ ዘይከኣሉ፣ ሽግር ጥምጥምጥም ዝበለ ሽግር፣ ዓቢ ሽግር፣ ዓቢ ሽግር ዘሎ ካብቲ ዓቢ ዝበሃል ዝዓቢ ኣምላኽ ኣሎና። እስከ ሎሚ ምሸት እስከ ኢዳኩም ሓፍ ኣብልዎ ንእግዚኣብሔር፣ ንስኻ ዓቢ ኢኻ እስከ በልዎ። ንስኻ ብርቱዕ ኢኻ፣ ንስኻ ሓያል ኢኻ፣ ንስኻ ፈዋሲ ኢኻ፣ ንስኻ ክኢላ ኢኻ፣ ንስኻ ኩሉ ኢኻ በልዎ እስከ። ኣምላኽና ይኽእል እዩ ኣሕዋተይ። እቲ ውግእ ናይ እግዚኣብሔር እዩ። እቲ ዓወት ናህና እዩ። ስለዚ ሽግር ድላይ ይኹን፣ ንጉዓት ይሃልው፣ እታ ምድሪ ትውሕጥ ትኹን፣ ደቂ ንዓናቕ ይሃልው፣ ሽግራትና ገመድ ሰንሰለቱ ኣዝዩ ዓብዪ ይኹን፣ እቲ ኸረን ኣዝዩ ዓብዪ ይኹን፣ ኣምላኽና ግን ንኹሉ ሰንሰለት ክበትኽ ዝኽእል ኣምላኽ እዩ። ከም ፈትሊ ክበትኮ ይኽእል እዩ። መዓስ? ሕጂ። ሕጂ በቲኽዎ ኢልካ ተቐበሎ። ተቐቢለዮ ኣለኹ በሉ እስከ። ተፈዊሰ እስከ በሉ። ቋንቋኹም እስከ ይለወጥ። ኣምላኸይ ብርቱዕ እዩ። ኣምላኸይ ክኢላ እዩ። ተሳጊረ እስከ ንበል። ረዲኡኒ እስከ ንበል። ክረድኣኒ ዘይኮነ ረዲኡኒ እዩ። ክሕግዘኒ ዘይኮነ ሓጊዙኒ እዩ። ጸላእተይ ስዒርዎም እዩ። ንሳቶም ንዓይ እንጌራ እዮም ንበሎ እስከ። ንሱ ዓቢ እዩ። ንሱ ስልጡን እዩ። ንሱ ሓያል እዩ። ቃሉ ሓቂ እዩ። ቃል ኣምላኽ ሓቂ እዩ። ንበትሪ ግብፂ ዝወቕዐ፣ ንበኹሪ ግብፂ ዝወቕዐ፣ ብትምህርትን ተኣምራትን ንህዝቡ ዝመርሐ፣ ቀይሕ ባሕሪ ዝኸፈለ፣ ንዮርዳኖስ ዘቖመ፣ ካብ ከውሒ ማይ ዘውፅአ። ዘውፀ፣ ካብ ሰማያት እንጌራ ዘውረደ ንሱ እዩ ኣምላኽና። ንሱ እዩ ኣምላኽና። ውግእ እስራኤል ዝተዋግአ፣ ጸላእቲ እስራኤል ዘውደቐ፣ ሰረገላታት ዘውፀ፣ ሰረገላታት ሓፃዊን ዘምለቐ፣ ብደናጉላ ዝተዋግአ። ኣሕዋተይ፣ መጽሓፍ ቅዱስ ሓቂ እዩ። ኣምላኽ ከም ቃል እዩ። ንሱ እዩ ኣምላኸይ እስከ በልዎ። ንኣምላኸይ ይኣምኖ እየ እስከ ንበሎ። ኣታ ዓቢ ከረን መን ኢኻ? ኣብ ቅድመይ ጎልጎል ኢኻ በልዎ እስከ። ክትከውን ዘይኮነ ጎልጎል ኮይንካ ኢኻ። ኣምላኸይ ሓኪመይ እዩ በሎ እስከ። እግዚኣብሔር ከምዚ ኢሉ ኣሎ ባዕሉ። ንደቂ እስራኤል በሎም ኢሉ እግዚኣብሔር፣ ኣነ እግዚኣብሔር ኣምላኽካ ፈዋሲኻ እየ። እቲ ንግብፂ ዝለኣክዎ ሕማም ናባኻ ኣይክልእኾን እየ። ኣምላኽና ፈዋሲና እዩ። ኣምላኸይ ፈዋሲየ እዩ እስከ በልዎ። ኣምላኸይ ፈዋሲየ እዩ። ንሱ ተኣምር ዝገብር እዩ። ኣነ ዘይክእሎ ክገብር ይኽእል እዩ። ሓካይም ዘይገብርዎ ክገብር ይኽእል እዩ። ንሱ ዓቢ እዩ። ስለዚ ይቕበሎ ኣለኹ እስከ ንበሎ። ንሱ ሓኪመይ እዩ። ፈዊስኒ እስከ በልዎ። ንሱ ፈውሲ እዩ። ፈዊስኒ ተቐበልዎ እስከ። ረዲኡኒ እስከ ንበሎ። ፈዊስኒ እስከ ንበሎ። ተቐበልዎ ብእምነት ኣሕዋተይ። ጸላእትና እስከ፣ እቶም ዝዋግኡና፣ እቶም ደም ዘብሉና፣ እቶም ከጽብቡልና ዝትንስኡ። ዳዊት ከምዚ ኢሉ፣ ሰራዊት ተዝለዓለኒ እምነት ኣሎኒ ኢሉ። እስከ ዝለዓለልና ሰራዊት ብምሉኡ፣ ውግእ ብምሉኡ፣ ዝኽልክል፣ ዝዓጹ፣ ናይ ኣስራዚ ማዕጾ ኮይኑ ግትር ዝብል ኣብ ቅድሜና ኩሉ በቲ ቃሉ ገይሩ እስከ ሓሸምሸም ከብሎ ኢሉ እግዚኣብሔር። ብቃሉ እስከ ሓሸምሸም ከብሎ። ብኢየሱስ ክርስቶስ ስም ንኣምላኽና ንኣምኖ ኢና። ኣምላኽና ከም ቃሉ እዩ። ደገታት ኩሉ ዝኸፍት ኣምላኽ እዩ። ናይ ኣስራዚ ማዕጾ ኩሉ ተሰቢሩ እዩ። ደገታት ተኸፊቱ እዩ። ኣብ በሪኽ ቦታ ይመላለስ ኣለኹ። ኣብ በሪኽ ቦታ ክመላለስ እየ። ይመላለስ ኣለኹ። እቲ በሪኽ ናተይ እዩ። ናይ መዝሙር ዘመን በጺሑለይ እዩ። ናይ ሓጎስ ዘመን መጺኡለይ እዩ። ናይ እልልታ ዘመን መጺኡለይ እዩ። ናይ መልሲ ናይ ሕቶ ዘመን መጺኡለይ እዩ። ናይ ምስጋር ዘመን በጺሑለይ እዩ። ክርስትና ቀሊል እዩ ኣሕዋተይ። ክርስትና ብክርስቶስ እዩ ዝንብረ። ንኣምላኽ ብምእማን እዩ ዝንበር። ንዕኡ ዝኣምን ኣይሓፍርን እዩ። ናብኡ ዝጥምቱ የንጸባርቑ፣ ገጾም ድማ ኣይሓፍርን። ንሱ እሙን እዩ። ንሱ ዓቢ እዩ። ንሱ ብርቱዕ እዩ። ንሱ ሓያል እዩ። ንሱ ልዑል እዩ። ኣብቲ በሪኽ ኣሎ ንሱ። መጽሓፍ ቅዱስ ከም ዝብለና ኣሕዋተይ፣ ዮናስ ድማ ኣብ ከብዲ ዓሳ ኮይኑ፣ ወእግዚኣብሔር ንስኻ ዓቢ ኢኻ፣ ንስኻ ዝመስለካ የለን፣ ምስ ተነስሐ ይብለና። እግዚኣብሔር ድማ ነቲ ዓሳ ኣዘዞ፣ እቲ ዓሳ ድማ ተፍኦ ይብለና። ኣምላኽና ንዓሳ ዝእዝዝ ኣምላኽ እዩ። ኣምላኽና ንእንስሳ ንኣራዊት የውልደን ኢሉ መጽሓፍ ቅዱስ። ንእንስሳ ይፈልጠን፣ ነብዑር ይፈልጦም፣ ንኸብቲ ይፈልጦም፣ ንዓና ድማ ጸጉሪ ርእስና እኳ ቁጹራት ኢና ኣብ ቅድሚኡ። ኣምላኽና ዓቢ እዩ። የሱስ ይፈልጠካ እዩ። እግዚኣብሔር ይፈልጠኪ እዩ። ጸጉርኻ እኳ ቁጹራት እየን። ህይወትካ እኳ ፍሉጥ እዩ። ኣብ ቅድሚኡ ግሉጽ ኢኻ። እግዚኣብሔር ይፈልጠካ እዩ። ስምካ ኣብ ሰማይ ተጻሒፉ እዩ። ኣይትርሳዕን ኢኻ። እግዚኣብሔር ኣይረስዓካን። ጸላእትኻ ኣብ ቅድሜኻ ይወድቁ። ንሱ ይዋግኣልካ። ንሱ ብርቱዕ እዩ። ጸላእትኻ ይመጹ እሞ ኣብ ቅድሜኻ ይወድቁ። ንዕኡ ድማ ይሰግዱ። ኣምላኽካ ይመጽእ ስቕ ድማ ኣይብልን። ኣብ ቅድሚኡ ዝባላዕ ሓዊ ኣሎ። ንሱ ብርቱዕ እዩ። ንሱ ተዋጋኢ እዩ። ስሙ ድማ እግዚኣብሔር እዩ። ክብሪ እስከ ሃብዎ። ጸላእትና ዝሰዓረ፣ ዘገስገሰና፣ ንቕድሚት ገጹ ዘሳገረና እግዚኣብሔር ብሩኽ ይኹን። ኣምላኽና እሙን እዩ። እቲ ቅንዕ ክንብል ዝገበረና ሎሚ ብወረ ናይ ሰባት፣ ብደብዳቤ፣ ብኹነታት ዝተናወጽና ዝበኸና በኢየሱስ ስም መጨረሽታ እዩ። ድሕሪ ሕጂ ኣይንበክንን። ኣምላኽና ሰሓቅ ገይሩልና እዩ። ሳራ ከምኡ እያ ኢላ፣ ሰሓቅ ገይሩለይ ኢላ። ኣምላኽና ሰሓቅ ገይሩልና እዩ። ኣምላኽና ሰሓቅ ገይሩልና እዩ። ኣይንበክን። ኣንቲ ጸላኢትና ኣይንበክን። ኣብ ጸልማት ተቐመጥና እግዚኣብሔር ብርሃንና እዩ። ወዲቕና እንተነበርና እግዚኣብሔር ኣተንሲኡና እዩ። ንሱ ዓቢ እዩ። ንእመኖ ኣለና። ንሱ ዓቢ እዩ። ንሱ ሓያል እዩ። ንሱ ፈዋሲ እዩ። ንሱ ክኢላ እዩ። ሓካይም ኣይከውንን እዩ ዝበልዎ። ሓካይም ተወዲኡ እዩ። ሕማቕ ሕማቕ ወረ ጥራይ ዘባሻጩ ብዙሕ ክፉእ ተነግረና። ሎምስ ከም ብስራት ክነግረኩም፣ ኣምላኽና ናይ ኩሎም ሓካይም ሓቀኛ ሓካይም የሱስ እዩ። እቲ ሓቀኛ ሓኪም ድስ ዘዕሪ ዘይኮነ ዝፈጥር፣ የዕሪ ይኮነን የሱስ ይፈጥር እዩ። ሓድሽ ነገር ምግባር ዝኽእል። እቲ ሓካይም ዝበልዎ ሓቂ እዩ። እቲ ሽግር ዓቢ እዩ። የሱስ ግን ናይ ኩሎም ፈዋሶ ፈዋሳይ እዩ። እቲ ሓቀኛ ዶክተርና፣ እቲ ሓቀኛ ፈዋሲና፣ ነቲ ዝበልዎ ዝግልብጥ ኣምላኽ እዩ። ምልኣት ዝህብ ኣምላኽ እዩ። ኣምላኽና፣ ኣምላኽና ፈዋሲና እዩ። ኣነ ፈዋሲኻ ኣምላኽ እየ ዝበለ እዩ። ስለዚ ድማ ፈዊስና። እስኪ በዚኣ ነገር እዚኣ እስኪ ክንጽሊ ኢና። መንፈስ ቅዱስ እስከ ክንጽሊ ኢና ኣሕዋተይ። ህዝቢ ኣምላኽ ፍዉስ ህዝቢ እዩ። ህዝቢ ኣምላኽ ጥዑይ ህዝቢ እዩ። ህዝቢ ኣምላኽ ምሉእ ህዝቢ እዩ። እስከ እንደገና ነዚ ቃል እስኪ ክንዛረቦ ኢና። ኣምላኽና ፈዋሲ እዩ። ኣምላኽና ፈዋሲ እዩ። ገብርኤል እኳ ንኣምላኽ ዝሰኣኖ ነገር የልቦን ዝበለ ኣምላኽ እዩ። ምዉታን ዘተንስእ፣ ኣጋንንቲ ብቓሉ ዘውፅእ፣ ብቓሉ ዝፍውስ ኣምላኽ እዩ። ነቶም ዝመፁ ኩሎም ድማ መጻጉዕ ኣምጽእሉ ብለና ቃል ኣምላኽ። ንኹሎም ፈወሶም ብለና። ኣምላኽና ንኹሉ ዝፍውስ ኣምላኽ እዩ። ነቶም ሰይጣን ሰዓሮም ዘበለ ኩሉ ጽቡቕ እናገበረ ዝዞረ የሱስ። ኣምላኽና ፈዋሲና ኣምላኽ እዩ። እቲ ሓካይም ዝበልዎ ይኹን ዘይበልዎ፣ ዝነገርዎ ይኹን ዘይነገርዎ፣ እንፈልጦ ይኹን ዘይንፈልጦ፣ ዘሰንበዱና፣ ዘፍርሁና፣ ሎሚ ምሸት በቲ ፈዋሲ ኣምላኽና ተኣሚንና ሎሚ ነርሕቆ ኣለና። ሎሚ ንፈርህ ዘይኮነ ንተባዕ ኣለና። ኣምላኽና ፈዋሲና እዩ። ኣይንመውትን፣ ብህይወት ክንነብር ኢና። ዝተበላሸወ ነገር ሓካይም ዘይፈለጥዎ፣ ክገብርዎ ዘይከኣሉ ኩሉ ሎሚ ካብቲ ሓቀኛ ኣምላኽ ዝተላዕለ፣ ካብቲ ፈዋሲ ኣምላኽ ዝተላዕለ ተፈወስና። ኣነ ፈዋሲኻ እየ ዝበለ ኣምላኽ ንቕበሎ ተፈወስና። ብቁስሊ ዝሓወኹም ተባሂሉና ኣሎ፣ ብቁስሉ ሓወና። የሱስ ፈዋሲ ኢኻ። ስለ ዝፈወስካና ተመስገን። ክትፍውሰና ዘይኮነ ስለ ዝፈወስካና ተመስገን። ኣብ ህላውነትካ ስለ ዘለና እግዚኣብሔር፣ ኣብቲ ህላውነትካ ዘለዎ ናይ ሓጎስ ጽጋብ ስለ ዘሎ ተመስገን። እስከ ህዝቢ ኣምላኽ ከም ዘካርያስ እስከ ዓያሹ ኣይንኹን። ኣብዚ ናይ እግዚኣብሔር ህልውና ተኣምራት ኣሎ። ተጸበይዎ እስከ ንእግዚኣብሔር። ኣብ ህልውናኻ ተኣምር ኣሎ በልዎ። ኣምላኽ መጺኡ ስቕ ኢሉ ሓሊፉ ኣይፈልጥን እዩ። ኣምላኽ ክሓልፍ ከሎ እናፈወሰ፣ ጽቡቕ እናገበረ፣ እናመልአ ዞረ እዩ ዝብል ቃል። ኣብ ህላውነትካ እግዚኣብሔር፣ ካብዚ ህላውነትካ ተላዕለ ሎሚ እግዚኣብሔር ብኢየሱስ ክርስቶስ ስም ካብ ክፉእ ዘበለ ንድሕን ኣለና። ጸላእትና ኣብ ቅድሜና ወደቑ። ጸላእትኻ ቀልጢፎም ክመጹ እሞ ኣብ ቅድሜኻ ክወድቁ እዮም ከም ተባህለልና፣ ሎሚ ስለ ዘውደቕካዮም ተመስገን። ኣግማልና ስለ ዝበተኽካዮ ተመስገን። ሰንሰለትና ስለ ዘውደቕካዮ ተመስገን። ንኣምነካ ኣለና እግዚኣብሔር፣ ንስኻ ኣምላኽ ተኣምር ምዃንካ፣ ኣምላኽ ዘይከኣል ምዃንካ ንኣምነካ ኣለና። ንበትሪ ግብፂ ዝወቕዓኻ፣ ንፈርዖን ምስ ሰራዊቱ ኣብ ባሕሪ ዘስጠምካ፣ ንቀይሕ ባሕሪ ዝኸፈልካ፣ ንዮርዳኖስ ዘቖምካ፣ ጸላእቲ እስራኤል ዘውደቕካ፣ ብዙሕ ምርኮ ዝማረኽካ፣ ካብ ከውሒ ማይ ዘውጻኻ፣ ካብ ሰማያት ማይ ማና ዘውረድካ እግዚኣብሔር፣ ሎሚ ብኣኻ ንምካሕ ኣለና፣ ኣባኻ ንጽጋዕ ኣለና። ናብ ተመን ዝጥምት ዘበለ ዝፈወስካ፣ ሎሚ ናብቲ መስቀል ንጥምት ኣለና። ፈውሲ ስለ ዝኾነ ተመስገን። ህዝቢ ኣምላኽ፣ ቅድሚ ምውድአይ ክብለኩም ዝደሊ፣ ኣብ ህላውነት ኣምላኽ ስለ ዘለኹም ሎሚ፣ ኣብ ህላውነት ኣምላኽ ስዒርካ እዩ ዝውጻእ። ብኣእምሮኹም ኣይትመራመሩ። ዘካርያስ ከመይ ገይሩ ይኸውን ኢሉ፣ ከመይ ገይሩ ይኸውን ኣይትበል። ንሱ ኩሉ ዝኽእል ኣምላኽ እዩ። ንሱ ከኣሊ እዩ። ንሰብ ዘይከኣሎ ንኣምላኽ ይከኣሎ እዩ። ንኣምላኽ ዝሰኣኖ ነገር የልቦን። ሽግርካ ዓቢ ድዩ፣ ኣምላኽካ ግን ካብቲ ሽግር ይዓቢ። ሽግርካ ሕልኽላኽ ድዩ፣ ኣምላኽካ ግን ኩሉ ይፈትሕ እዩ። ካብ ሰለሙን ዝዓቢ ኣብዚ ኣሎ። ነቲ ጥንግግ ዝበለ ዝጠላለፈ ነገር ዝፈትሕ ሰለሙን ዘይኮነ፣ ካብኡ ኣዝዩ፣ ኣዝዩ፣ ኣዝዩ ዝዓቢ ኣብዚ ኣሎ። ስለዚ ሽግርና ኣግባና ተበታቲኹ ኣሎ ኣውቶማቲካሊ። ተቐበልዎ ግን ቅዱሳን፣ ሽግረይ ተፈቲሑ እዩ በልዎ እስከ። ኣግማደይ ተበቲኹ እዩ። ብዘየገድስ ኣግማደይ ተበቲኹ እዩ። ሕማመይ ተፈዊሱ እዩ። ኣኽራናተይ ተላዒሎም እዮም። ጸላእተይ ወዲቖም እዮም። ብዘየገድስ ከመይ ገይሩ ኣይፈልጥን። መዓጹ ኣስራዚ ዓሸምሸም ኢሉ እዩ። ሕማመይ ተፈዊሱ እዩ። ምሉእ ኮይነ፣ በሪኸ፣ ተንሲኤ፣ በርቲዐ፣ ተሓጒሰ። ሰላመይ ምሉእ እዩ። ኣምላኸይ ኣምላኽ ሰላም ስለ ዝኾነ፣ ንጉስ ሰላም ስለ ዝኾነ፣ ውሽጠይ ብሰላም ተመሊኡ እዩ። ሓጎሰይ ፈሲሱ እዩ። ዘመነይ መጺኡለይ ብሎ። ዘመን መዝሙር መጺኡ እዩ። ኣብ ዘመን ኣምላኽ እነብር ኣለኹ። ኣብ ዘመነይ ንእግዚኣብሔር ከገልግሎ እየ። ኣነን ቤተይን ግና ንእግዚኣብሔር ከነገልግሎ ኢና። ንኣምላኸይ ክብክብ ከብሎ እየ። ዘመነይ ኩሉ ንእግዚኣብሔር ከበርኾ እየ። ንእግዚኣብሔር ከገልግሎ እየ። ንሱ ድማ ምድሓነይ እዩ። ንሱ ድማ ምሳይ እዩ። እስኪ ንጎይታ ክብሪ ሃብዎ እስኪ ኣሕዋተይ። ሃሌሉያ! ክብሪ ንህበካ ኣለና ጎይታ። ኣብ ህላውነትካ ናይ ሓጎስ ጽጋብ ስለ ዘሎ፣ እግዚኣብሔር ኣብቲ ንስኻ ዘለኻዮ ተኣምር ስለ ዘሎ፣ ኣብኡ ምፍታሕ ስለ ዘሎ፣ ኣብኡ ፈውሲ ስለ ዘሎ፣ ኣብኡ ምልኣት ስለ ዘሎ፣ ኣብኡ ምጥዓይ ስለ ዘሎ፣ ኣብኡ ምዝናን ስለ ዘሎ ተመስገን። ስለ ዝፈወስካና ተመስገን። ስለ ዝዘነንካና ተመስገን። ስለ ዝጠንዓኻና ተመስገን። ስለ ዝተንሳእኻና ተመስገን። ስለ ዘጸናናዕካና ተመስገን። ስለ ዘሐጎስካና ተመስገን። ሰላም ስለ ዝመላእኻና ተመስገን። ክብሪ ዝግባእካ ንስኻ ኢኻ። ኩሉ ካባኻን ንኣኻን ብኣኻን። በይንኻ ክብሪ ይግባእካ። በይንኻ ሞጎስ፣ በይንኻ እልልታ፣ በይንኻ ስግደት፣ በይንኻ ጣቕዒት። ሃሌሉያ! እግዚኣብሔር ይባርኩም። እግዚኣብሔር ይመስገን። ክንወፅእ ከለና ካብዚ ሕጂ ዝበኸናዮ ዘመን ኣብቂዑ፣ ተሳቃየናዮ ዘመን ኣብቂዑ። እግዚኣብሔር እሙን እዩ። እግዚኣብሔር ሰናይ እዩ። ስለዚ ናብ ሰብ ኣይንጥምትን፣ ናብ እግዚኣብሔር ግን ንጥምት። ተስፋና ንሱ እዩ። ንሱ ከም ቃል እዩ። ንሱ ከምቲ ዝበሎ ከምኡ እዩ። ንጎይታ እስከ ክብሪ ሃቦ። ናይ መጨረሻ ጎይታ ይባረኽ። ብኢንተርነት ዘለኹም ኣሕዋትና እግዚኣብሔር ይባረኩም። ንዓኹም እቲ ቃል ሓቂ እዩ። እግዚኣብሔር ይባረኩም። ጽባሕ ሰዓት 2:30 ይራኸበና። ተባረኹ። እግዚኣብሔር ይመስገን። ንሓድሕድና እስከ እቲ ቃል ሓቂ እዩ እናተባሃልኩም እስከ ሰላም ተባሃሉ። ኣብ ማእኸልና ኣጋይሽ ዘለዉ ኮይኑ ኣስተብህሎም፣ ሓደራኹም ሰላም በልዎም ጽቡቅ ጌርኩም። ጎይታ ይባረኩም። እቲ እግዚኣብሔር ከም ቃል እዩ። ኣነ እውን ከምኡ ከም ቃል እዩ እግዚኣብሔር። ተባረኹ። ከም ቃል እዩ እግዚኣብሔር።